سلام تخبركم تخطاتلتنا خميس نحكم امباركس ناي ساعة زينا حزلكم متيلخو مجمر تاقن رئيس زينا ملسي دقفت منكس تيارترا نزربات دكتور أبي مقلتي أحنت حلافي تحبرات هاجرات منكس إثيوبيا أقطعو تكالات هزباوت عنا غازا خمتن العلي عقلن سبيبون تباهلو إسرائيل التمكحلو مدبر ميسايلات روكيتن ايرندم انتايون كالوتن زبلو زياناتات حزنا متيناكم لنا سناي مكتتال አይባርና አባይ ኢትዮጵያን የሚበይኑ ለኢትዮጵያ እድገትና ጥፋት መሰረት ናቸው። ነገር በጣም ልበሙሉ ነው። ይሄ ለኢትዮጵያ የኤግዚስተንስ ጉዳይ ነው፣ ቅብጠት አይደለም። ምን ምርጫ አለ? የቀይ ባህርን ጉዳይ በፓርላማ አባላት ደረጃ እንኳን ሐሳብ መወያየት እንደነውር እናስባለን። بدقفت منغستي إرترا ناي دكتور أبي زرباتات زتوح بملسي هدما نقدميت زبل أمر أب عزقت استشمع أمره نحرق الزيف شجر بخالق شجر كفتحو خيك أنن كلوي كم تبقت على استتنتنا دحرس مع بريتوريا منغستي بلسجنا نعتقات ويانا خمس حجاق حزوم شتارو مستيراي نبرن أكوادا نخالق جيتيو خيك أرانب سنحو جن كم تأب كندر إسا مديدي فرسات أبو هيلوس تمثل حف كيبو اليوم أشاترم تخشحو عبز حلفة صحفنا منغستي بلسجنا ناب محاورات أبيلو نايزيرو سلسته مواقعت كنفح مسنحو أبرهنا نيرنام بيوتيوبات أبيلو أبلغ لحزب إرترا ناي سايكولوجيكال وارفير بمخفات حصر أجنداتات كجامعة حق أنيولو حاصيران تبلكواس تدبيرات سعسع خمس بهال دما هندسة نايتي زيرو سلسته أنا وارح على بدحر مسنح بقهدي نقدمي تواتير له أتحطو جن أبنك إنك إزالو منغستي نعتقد فانو خجت أمزيك المهمون سراويت أبنا نحد حدا كم كان سرتبال عزل لهاجر حسكا كندزم عفار من تياد ليو نمن كخش يخل نتاريخ كسنة دمبار إذا حجي سبعي كمثل زربع بعزب الزحزلو رعد مداراي أبزيرو 4 حدار كلتشحن إسران سمن الزي دحر مدمساسو نبعتون دا زرقحة ناب كتما سنعفة هادمو ممزيو بغطر رعدي ناب إرترا خادم زمرات مداراي لومي كالأخ مثل كهكن نايجالن نتجالة تراي كخونا اللو نسلا نصورنت قداماي منغستي إرترا زوبا ورقاتن سلامن نموحاس أب حد حدا ومشراخن سمدوني أمن هاجرات نبوليتيكاو هالكن قداماو كدمنان زقورو منكس قاس بتري يخونن يقاومن مسرتنا كلاتهم شركنت مكببار الاولويነት مخانو يامن كاب نبوليتيكاو بازار زغبر مدراتات رحقو بغبر ابسراح يصمد كابز وصاي حزبታት ንምትፍናን ዘየደሊ ጫውጫውታን መፍጣር ዝግበር ጥልዑግም ብስ ዘርብሕ ከም ዘየለ አሚኑ አብጋሉ መንገዲ አይአቱኒ ካልአይ ብናይ ደገድ ፊት ዝምእዘኑ መደረታት ትርፎ መደረታት ካለ ዘምጽዎ ጣቋ ፍጹም የብሎምን ታሪክ መንጸፍ ናይ ተሐጀ እንኸዶ ዘለና ኹነታት ከም መኻኑ መጠን መትከላት ህዝቢ ኤርትራን ምፍላጥ ታሪክ ሞካስ ጥራይ አኻሊዩ بموقعة 03 أبس بيرترا شغلت كفترة زبل أقول أبهلا كينو أقول وتسيت كال إز فتر نجر أيكلوني كوشت أو تجمعات كان مهدام كم نجر زي تجمعات قال وات أقرب بتي هزبتات مهوخ ملكة ودكات كا ترايو مجلسي حنت حلافي حبرات هاجرات نمنكس إثيوبيا أقطعو منغست إثيوبيا فليت أمهاريت وانا صحف حبرات هاجرات أبت هاجر زلو خنتات أملكيتا زوز أتو مجلسي حلافنت زغودلو يخبل كسيسو فليت أمهاريت مكل خالمصنات عليت أليس وايرومو بسولس أب زوز أتو مجلسي زعبا إثيوبيا زوزو زلو صبصبات أزيوم زسكفون سقمت مساد زد اليومن مخانوم حبيرا نيرا نسا أب كلات تግራይ أمحارا عفارن أوروميان أب زكايد زلو مصنات عليتن تزامت تجبناتن كفتسام لعل حدوغالو كتبليات انقرا كاب أمدد دما ملو أبالات سدرابيت استقاتللو سبات لسدرا بيتهم زسكحكح كمان كفتسام استعزبلو كمون ملو حبرتسب زتمازبللو خنتات زገልጹ ጸብጻባት ከም ዘለው ተቀይሳ ይኹን እምበር ኢትዮጵያ ታፍሊት አመኻሪት ዘውጻአቶ መግለጺ ኣብታ ሃገር ዘሎ ጭቡጥ ኩነታት ብትኽክል ዘንጸባርቕ ከም ዘይኮነ ያገሊጻ ኣብ ሕብራት ሃገራት ቀዋሚ ልኡኽቲ ሃገር ትማል ሐሙስ 12 ጥቅምቲ ኣብ ዝሃቦ ምላሽ ታፍሊት አመኻሪት ዓለም ለኻው ጉጅለ ኪላታት ሰብኣዊ መሰላት ብዘይ ግቡእ ምርመራን ብዘይ ግቡእ ሞርትዖን ዘውጽኦ ጸብጻብያት ወኪሳ ብምባል ነቒፉ ብተወሳኺ መንግስቲ ኢትዮጵያ ተቐባልነት زيرخبة ጸብጻብ መሰረት ምግባር ነገራት ዘጋድድ ሓላፍነት ዘይብሉን ሸለልትነት ዘርእን መግለጽ መውጻእ ዝሕዘን ምዃኑ ኣመልኪቱ ፍሊት ኣመኻሪት ኣሊስ ብዛዕባቲ ኣብ ትግራይ ንኽልተ ዓመት ዝቐጸለ ኩናት ኣብ ዝሃበቶ መግለጺ ዝጠቐሰቶም ርእቶታት እውን ብትሪ ነቒፉ ንሳ ኣብ መግለጺኣ እቲ ግጭት ንምቁራጽ ቅድሚ ሓደ ዓመት ዝተበጽሐ ስምምዕ ፕሪቶርያ ውጽኢት ከም ዘምጽያ ጠቒሳ ወሲኻ እውን ደማዊ ግጭታት እናቐጸለ ኣብ ዝኸደሉ ዘሎ እዋን ኣብታ ሃገር ዝፍጸሙ ህልቂት ገበናት ኩናትን ገበናት ኣንጻር ሰብኣውነትን ይውስኹ ከም ዘለው
حبيرا اتمغلزي زقطع منغستي إثيوبيا جن اتأمخاريت زهبتهم رئيتو حاسوت مخاني زغلص سممع بريتوريا أب سمين إثيوبيا دمص خوينات كيسمع كم زغبرن منغستي نتسممع ملء بملء نمتغبارو في كم زخونن لوخ إثيوبيا زهبو ملاش يملكت أبتا هاجر زرأيو قريتاتات بسلمو منغدن مفتاح هاجراو ناي مخار صعري تجميرو خمزلون تقيسو بتوسخي اتافليتي أمخاريت زوصقطو مغلصي أنصار نايتي اتهاجر سلام نمحيال اتغبرا زلو صعريو بمبال كتسحبو خمزلوا أسميرو أتنخلت عمتات زقصلو كينات تግራይ بدردر قدم مززامو بكلهم تساتفت تخوينات كبيد كساتات سبع مسلات كم استفتصمو زتفلاليو صبصبات كገልጹ ጸኒሖም ውድብ ሕብራት ሃገራቱን ኣብታ ሃገር ዝፍጸም ገህሰት መሰላት ዝምርምር ኮሚሽን ኪላታት ታቂሙ ከም ዝነበረ ዝዝከር እዩ እዚ ብሰንክትን ክልተ ዓመታት ዝተኻየደ ደሞ ኪናት ጽዕቡ ዝቆመ ጉጅለ ሰብ ሞያ ኣብ ዝሓለፈ ነሐሰ ኣብ ዘውጽኦ ሰፊሕ ጸብጻብ ኪናት ትግራይ ካብ ዝጅምራት ሒዙ ገበናት ኪናት ከም ዝተፈጸሙ ወግዓው ምግባሩ ይዝከር ሕጁን ኣብታ ሃገር ዝቕጽሉ ዘለው ከበት ገህሰት መሰላት ሰፋሕቲ መጥቃዕትታት ንዝተፈጸሙ ገበናት ተሓታትነት ዘይምህላውን ልዑል ሓደጋ ተወሳኺ ገበናት ከንጸላሩ ገይሩሎ ክብል ይገምጊሙ ቅድሚ ሒደት መዓልታቱን ኣብ ኢትዮጵያ ከበት ግፍዕታት ሰብኣዊ መሰላት ሕጁን ይቕጽሉ ከም ዘለው ኣፍሊጡ ነይሩ ብተወሳኺ ህልው ኩነታት ኢትዮጵያ ኣዝዩ ሓደገኛ ደረጃ ተባሂሉ ኣብ ዝጽዋዕ ብርኪ ከም ዝርከብ ገሊጹ እዩ ኣብታ ሃገር ኣብ ልዕሊ ሰብኣዊ መሰላት ዝፍጸሙ ከበቲ ገበናት ክቕጽሉ ይኽእሉ እዮም ዝብል ልዑል ስግኣት ከም ዘለውን ምጥንቃቑ ይፍለጥ ኮይኑ ግን እቲ ኮሚሽን ተፈጺሞም ዝበሃሉ ገበናት ኩናትን ገህሰት ሰብኣዊ መሰላትን ንምጽራይ ዝተዋህቦ ግዜ ኣብ ዝወርሒ እዩ ዘብቃዕ ስልጣን እቲ መርማሪ ጉጅለ ንኽሕደስ ዝቐረበ ጠለብ ተቐባልነት ኣይረኸበን እዚ ድማ ካብ ዝተፈላለዩ ጉጅለታት ተሓለቕቲ መሰላት ነቐፌታ ስዕብ እዩ ተሓለቐ ሰብኣዊ መሰላት ሂውማን ራይትስ ዎች ነቲ ብውድብ ሕብራት ሃገራት ዝድገፍ መርማሪ ጉጅለ ስልጣኑ ከይሕደስ ዝወሰዶ ውሳኔ ዘሕፍር ክብል ተቃውምኡ ከም ዘስምዐ ይዝከር ዳይሬክተር ሂውማን ራይትስ ዎች ሓሰን ኣባላት ሕብረት ኤውሮጳ ነቲ ኮሚሽን ክኢላታት ብዘይ ምሕዳስ ሃገራዊ ምጽራይ ኣብ ኢትዮጵያ ንዝፍጸም ከቢድ ክህሰት ዝነበሮም ሓላፍነት ገዲፎም ኣለው እዚ ነቶም ኣብ ኢትዮጵያ ተስፎም ኣብ ልዕሊ እዚ ኮሚሽን ዝገበሩ ብርክት ዝበሉ ጉዳያት ገህሰት ከቢድ ጽፍዕት እዩ ኢላ ግዜያዊ ምሕዳር ትግራይ ብወገኑ ስልጣን እቲ መርማሪ ጉጅለ ሕብራት ሃገራት ከብቅዕ ምግዳዱ ብትሪ ከም ዝተቃውሞ ዝፍለጥ እዩ እቶም መርመርቲ ናብ ትግራይ ብምኻድ ኣብ ባይታ ወሪዶም ከጻርዩ ድሌት እኳ እንተነበሮም ፍቓድ ስለ ዘይረኸቡ ብማዕዱ ሓበሬታ ክእክቡ ከም ዝተገደዱ እውን ሰብ መዚ ትግራይ ሓቢሮም እዮም ኢትዮጵያ ካብ መጀመርታ ኣትሒዙ መቃሙ እዚ ኮሚሽን ክትቃወሙን ፖለቲካዊ ድርኺት ዘለዎ ክትብልን ጸኒሓ እያ ኣብ እዋን ኩናት ትግራይ ዝተፈጸሙ ገህሰት መሰላት መንግስቲ መሰጋገር መስርሕ ፍታሕ ከም ዝገበረሎም ይገልጽ እቲ መርማሪ ኮሚሽን ግን እዚ ሃገራዊ መስርሕ ታዋኽ ዝበዝሖ ኣሳታፊ ዘይኮነን ጎደሎን ክብል ነቒፍዎ እዩ ተንተንትን ተሓለቕትን ከም ዝብልዎ ግን ሙሉእ ናጽነት የብሎምን ተባሂሎም ዝንቀፉ ትካላት ፍትሒ ኢትዮጵያ ንኸምዚኦም ዝበሉ ዓለም ለኻውያን ገበናት ናይ ምንዳይ ዓቕሚ የብሎምን ኢሉ እስራኤል እትምክሐሉ መደበር ሚሳይላትን ሮኬትን ኣይረንደም እንታዩ እስራኤል ካብ ዝኾነ ወገን ዝመጽ መጥቃዕቲ ሚሳይላትን ሮኬትን ንነብሳን ምክልኻል ኣይረንደም ዝበሃል ስርዓተ ምክልኻል ትጥቀም ኣብ መወዳእታ ወርሒ ጥቅምቲ ዕጡቕ ጉጅለ ፍልስጤም ሓማስ ናብ እስራኤል ብኣሽሓት ዝቑጸሩ ሮኬታት ምስ ተኮሰ እዚ ጸረ መጥቃዕቲ ስርዓት ንብዙሓት ካብኣተን ብምፍሻል ነቲ ሃገር ከም ዝሓገዛ ይንገር ገለ ካብተን ሮኬታት ሓማስ ግን ኣብ መንበሪ ኣባይቲ ክሃርማ ኣይከኣላን ንምዃኑ ኣይረንደም እንታዩ ኣይረንደም ንሓፂር ርሕቀት ሚሳይላት ንምስዓር ዳለወ ስርዓተ ምክልኻል ኣየር ኮይኑ ኣብ ዝኾነ ኩነታት ኣየር ክሰርሕ ዝኽእል እዩ ንዝተወንጨፈ ሚሳይላት ንምፍላጥ ራዳር ዝጥቀም ኮይኑ እቶም ሚሳይላት ኣብ መንበሪ ቦታታት ወይ ክፉት ሜዳታት ከዓልቡ ምዃኖም ኣቐዲሙ ናይ ምውሳን ዓቕሚ ኣለዎ እዚ መጥቃዕቲ ኣየርን ከበድቲ ኣፅዋርን ንምፍላጥ ዝውዕል ሚሳይል ኣብ 10 ዝተፈላለየ ቦታታት እስራኤል ተዋፊሩ ይርከብ እዘን ጸረ ሚሳይል ዝወንጨፋ ነፈርቲ ነፍሲ ወከፈን 3 ወይ 4 ጸረ ሚሳይል ዝወንጨፋ ዘለዎን ኮይነን ነፍሲ ወከፈን ክሳብ 20 ሚሳይላት ዝሓዛየን ስርዓተ ምክልኻል ኣይረንደም ኣብ ነፍሲ ወከፍ ክልል ኣየር እስራኤል ክጥሕስ ዘስግእ ሮኬት ታሚር ዝተባህሉ ክልተ ኣኽሻፊ ሚሳይላት ይትኩስ ኣህግራዊ ማእከል ስትራቴጂካዊ መጽናዕትታት ነፍሲ ወከፍ ካብቶም 10 ጉጅለታት ምክልኻል ኣየር ሚሳይላት ክሳብ $100 ሚልዮን ክውድእ ምዃኑ ይግምት እቲ ኣይረንደም ዝበሃል ስርዓተ ምክልኻል ሚሳይል ወላኳ ብዙሕ ወጻኢታት ዝሓትት እንተኾነ ኣብ ህዝቢ ዝነብሩሉ ከባቢታት ውድቀት ዕንወት ከም ዘስዕብ ዝተለለየ ክፍጸም ዝኽእል መጥቃዕቲ ንምፍሻል ክትኮስ ይኽእል መን እዩ ነቲ ኣይረንደም ዝሰርሖ መዓስ እዩ ኣብ ግብሪ ውዒሉ እቲ ኣይረንደም ድሕርቲ ኣብ 2006 ኣብ መንጎ እስራኤልን
ኣብ ደቡባዊ ሊባኖስ ዝንቀሳቐስ እስላማዊ ጉጅለ ህዝቦላህን ዝተፈጥረ ግጭት ዝተሃንጸ እዩ። ኣብቲ እዋን ህዝቦላህ ብኣሽሓት ዝቑጸሩ ሮኬታት ናብ እስራኤል ብምውቃዕ ሰፊሕ ዕንወት ኣስዒቡ ብዙሓት ዜጋታቱ ድማ ቀቲሉ። እዚ መጥቃዕቲ ድሕሪ ሓደ ዓመት ራፋኤል ዝተባህለ ዘመናዊ ወተሃደር ናውቲ ዘፍሪ ትካል ምክልኻል መንግስቲ እስራኤል ሓድሽ ስርዓተ ምክልኻል ጸረ ሚሳኤል ንምህናጽ መደብ ከም ዘለዎ ኣፍሊጡ። ኣይረን ደም ንመጀመርያ ግዜ ኣብ ኤውሮጳ ኣብ 2011 ተጠቂሙ። ኣብቲ እዋን ካብቲ ክሳብ ሕጂ ብሓማስ ዝቆጻጸሮ ምድረ በዳ ጋዛ ናብ ደቡባዊ እስራኤል ከተማ ቤርሸባ ገጽ ሮኬታት ክትትኩስ ኣይከኣለትን። ኣብ 2019 ጽንዕቲ ዓርቂ እስራኤል ዝኾነት ኣሜሪካ ንኣይረን ደም ካብ እስራኤል ብምዕዳግ ነቲ ፓትሪዮት ዝበሃል ስርዓት ጸረ ሚሳኤል ክትፍትኖ ምዃና ኣፍሊጣ ነይራ። ስርዓት ጸረ ሚሳኤል ኣሜሪካ ፓትሪዮት ከምቲ ናይ ኣይረን ደም ብተመሳሳሊ መንገዲ እዩ ዝሰርሕ። ኣሜሪካዊ ፓትሪዮት ግን ንነዊሕ ርቀት ዝጓዓዛ ነፈርትን ካልእ መጥቃዕቲ ሚሳኤላትን ከገልግል ይኽእል እዩ። ይኹን እምበር ኣይረን ደም ዋላ ናይ ሓፂር ርቀት ሚሳኤላት ክስዕር ስለ ዝኽእል ኣሜሪካ ነዚ ሚሳኤል ምስ ገዛእ ርእሳ ተደሚራ ክትጥቀመሉ ድሌት ከም ዘለዋ ገሊጻ ኣላ። ኣይረን ደም ክሳብ ክንደይ ውፅኢታዊ እዩ? እስራኤል ኣብ 2012 ኣብ ዝሃበቶ መግለጺ ስርዓተ ምክልኻል ኣይረን ደም ካብተን ብሓማስ ካብ ጋዛ ዝተተኮሳ ሮኬታት 84% ከም ዝዓገተን ገሊጻ ነይራ። ኣብቲ እዋን እቲ ጸረ ሚሳኤል ምክልኻል 573 ጸረ ሚሳኤላት ብምትኳስ ን421 ካብኣተን ሮኬታት ሓማስ ኣብ ኣየር ብምውቃዕ ከስዕረን ክኢሉ። ኣብ መጀመርታት ኣብ መንጎ ሓማስን እስራኤልን እናገደደ ዝኸይድ ዘሎ ግጭት ሓማስ 5,000 ሮኬታት ናብ እስራኤል ከም ዝተኮሰ እኳ እንተገለጸ እስራኤል ግን እቲ ቁጽሪ ታሕቲ ፍርቂ ምዃኑ ትገልጽ። እስራኤል ኣብ መወዳእታ ዝሓለፈ ሰሙን ሓማስ ተኪስወን ካብ ዝበለቶ 2500 ሮኬታት ስርዓተ ምክልኻል ኣይረን ደም ን153 ሮኬታት ከዓግተን እንከሎ እቶም ዝተረፉ ድማ ኣብ መሬት ወይ ኣብ ምድረ በዳ ጋዛ ከም ዝወደቓ ሰራዊት እቲ ሃገር ገሊጹ። ዝኾነ ማዕከናት ዜና እስራኤል ኣብ ቀረባ እዋን ብሓማስ ኣብ ደቡባዊ እስራኤልን ከባቢታት ከተማ ተልኣቪቭን ብዝተፈጸመ ናይ ሮኬት መጥቃዕቲ ሓያሎ ሰባት ከም ዝሞቱን ከም ዝቆሰሉን ሓቢረን ኣለዋ። ትካላት ህዝባዊ ጥዕና ጋዛ ካብ መጠን ንላዕሊ ዓቕለን ጸቢብወን ተባሂሉ። ትካላት ህዝባዊ ጥዕና ጋዛ ካብ መጠን ንላዕሊ ዓቕለን ጸቢብወን ብሰንኪ ተደጋጋሚ ምቁራጽ ሓይሊ ኤሌክትሪክን ሕጽረት ቀረብን መሳርሒታት ሕክምናን ይጽለዋ ኣለዋ። ብዙሕ ኣገልግሎታትን ፍሉይ ሕክምናታትን ከምኡውን ሓካይም ድማ ኣይርከቡን ዘለው። እስራኤልን ግብፅን ዝገብርኦ እገዳ ካብቲ ኣብ ግዝኣታት ፍልስጤም ሓላፍነት ክንክን ጥዕና ዘለዎ ኣብ ምዕራባዊ ገማግም ዝመደበሩ ምምሕዳር ፍልስጤም ዝግበር ወጻኢታት ምንካዩ ከምኡውን ኣብ መንጎ ፍልስጤማውያን ዘሎ ውሽጣዊ ፖለቲካዊ ቁስን ሓማስን ኩሎም ብማዕሪ ተሓተቲ ምዃኖም ሕቡራት ሃገራት ይገልጽ። ኣብ ሆስፒታላት ምዕራባዊ ገማግም ወይ ምብራቕ ኢየሩሳሌም ምዕቡል ክንክን ሕክምና ዘድልዮም ካብ ጋዛ ዝመጹ ሕሙማት መጀመርታ ብምምሕዳር ፍልስጤም ጸደቐ ፍቓድ ክረኽቡሎም፣ ድሕሪኡ ድማ ብሰበስልጣን እስራኤል ጸደቐ ናይ ይሕለፍ ወረቐት ክረኽቡ ይግደዱ። ካብ 2008 ክሳብ 2022 ኣብ ዝነበረ ዓመታት 70,000 ማለት ሓደ ሲሶ ናይቶም ፍቓድ ንምርካብ ዝሓተቱ ሕሙማት ሕቶኦም ተደናጊዩ ወይ ተነጺጉ ገለ ሕሙማት ምላሽ እናተጸበዩ ሞይቶም። ውሱን ሕርሻን ምግፋፍ ዓሳን ኣብ ጋዛ ኣስታት 1.3 ሚልዮን ሰባት ውሕስነት ምግቢ ከም ዘይብሎምን ሓገዝ ከም ዘድልዮምን ዝገለጸ ሕቡራት ሃገራት እቲ ህዝቢ ድሌታቱ ንምምላእ ኣብ ዝለኣኽ ምግቢ ከም ዝምርከወስ ይገልጽ። እስራኤልን ግብፅን ኣብ ዝሓለፈ ነሓሰ 2023 ብመሳገሪታት ከረም ሻሎን ራፋሕን ኣቢለን ከኣትዋ ካብ ዝፈቐዳለን 12,000 ናይ ጽዕነት መካይን ኣስታት 22 ሚእታዊት ካብ ዝጸዓንኦ ኣቑሑ ቀረብ ምግቢ ምዃኑ ሕቡራት ሃገራት ይሕብር። ብሰንኪ እስራኤል እትገብሮ እገዳታት መሬት ሕርሻን ምግፋፍ ዓሳን ደቂ ጋዛ ባዕሎም ከፍሪዎ ዝኽእሉ ምግቢ ኣመና ጎዲሉ እዩ። ካብቲ 60 ኪሎ ሜትር ዝንውሓቱ ዙርያ ሓጹር እስራኤል ክሳብ 100 ሜትሮ ርሒቑ ዝርከብ ከባቢታት ከም ዘይከይድ ቦታታት ይቑጸር። ሓረስቶት ዋላቲ መሬት እውን ይውንንዎም፣ ካብኡ ቀሪቦም ክዘርዑን ከልምዑ ኣይክእሉን እዮም። ካብ ሓረስቶት ወፃኢ እውን ዝኾነ ሰብ ኣብ ውሽጢ 300 ሜትሮ ክቐርብ ኣይፍቀድን እዩ። እስራኤል ኣብ ባሕሪ ሜዲተራንያን እውን ገደብ ምንቅስቓስ መርከብ ኣንቢራ እያ። እዚ ማለት ነበርቲ ጋዛ ካብ ገማግም ባሕሪ ኣብ ዝተወሰነ ርሕቀት ጥራዮም ዓሳ ክገፉ ዝኽእሉ። እዚ ድማ ንመነባብሮ ኣስታት 5,000 ከፈፍቲ ዓሳን ዝዛመድ ስራሕ ዘለዎ ፍልስጤማውያን ዘሪግዎ እዩ። ድሕሪ ምብራዕ እዚ ናይ ሕጂ ግጭት ድማ እስራኤል ንከረም ሻሎም ዓጽያ ዝኾነ ንጥፈታት ምግፋፍ ዓሳ ከይካየድ ብትሪ ኣጊዳ ኣላ። ሓማስ ነቲ እገዳ ንምብዳህ ካብ ግብፂ ናብ ወሽመጥ ጋዛ ኣቑሑት ንምእታው ከምኡን ከም ትሕተ ባይታዊ ማእከል እዚ ኮይኑ ዘገልግል ገለ ራይታት ሰሪሑ እዩ። እስራኤል እቶም ገለ ራይታት ዕጡቓት ኣጽዋር ንምስግጋርን ዝጥቀሙሎምን ብስቱር ንምንቅስቓስ እውን ከም ዝጥቀሙሉ ትገልጽ። ብደብዳብ ነፈርቲ ድማ ብተደጋጋሚ ዕላማ ትገብሮም። ሕጽረት
حصرت ماي لموديو بحصر زبله 95 مئويت هزب غزا صري ما يركبن ودبت عنا علم نحد سب معلتاو نزي 6 محصاب نمغبن زعمسله زدل متن ماي 100 لتر بمبالي زقمت اب غزا ماكلي حلكي استات 84 لتر خوينو كابزي 27 لتر ترايو نسب زمچ تبايلو زغمغم اسرائيل قرب ماي حيل الكتريكن ندادن كتقرص موسانا كبيد صقم كم زصعب حورات هاجرات اطنققلو سبسلطن تخبابي ماي كعقبي لابولو ابيات تمرتي كم معقبي بزحات هصانات غزا بحورات هاجرات ابز محاضره ابيات تمرت زمهارو خوينوم نبزحات ابيات تمرت دما ابز اوان كاب ግጭት زهدمو 10 ተሽሓት ሰባት ከም معقب يገልግላልዋ መሰረት ጸብጻብ ትካል ስደተኛታት ፍልስጤም ካብተን ኣብ ጋዛ ዝርከባ 278 ኣብያተ ትምህርቲ መብዛሕትአን ክልተ እብሮ ንኮን ምሸትን የገልግላ ልዑል ሸቕለት አልቦነት መንእስያት ጋዛ ብደረጃ ዓለም ሓንቲ ካብተን ብዝሕ መንእስያት ዝነብሩለን ግዛኣታት ኮይና ዳርጋ 65 ሚእታዊት ታሕቲ 25 ዓመት ከም ዝኾኑ ጸብጻብ CIA ይሕብር ልዕሊ 80 ሚእታዊት ህዝቢ ጋዛ ኣብ ድኽነት ዝነብር ኮይኑ ደረጃ ሸቕለት አልቦነት ኣብ ዓለም ኣዝዩ ልዑል እዩ ኣብ 2022 ኣስታት 45 ሚእታዊት በፂሕ ነይሩ ሸቕለት አልቦነት ኣብ መንእስያት ኣዝዩ ዝለዓለ ኮይኑ 73.9 ሚእታዊት ካብቶም ካብ 19 ክሳብ 29 ዝዕድሞም ዲፕሎማ ካልኣይ ደረጃ ወይ ዲግሪ ዩኒቨርሲቲ ዝሓዙ መንእስያት ከም ዝኾኑ ይንገረሎም እምበርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶ ናብዚ ፍጽም ሓደሽ ዜናታት ምክትታል ሰብስክራይብ ሼር ላይክ ምግባር ኣይትረስዑ ኢኹም ሰላም